ውላድካስ ከምዚ ትርአ ናይ ኣደይ። ናይ ኣደ ቃንዛ ስጋ ኣይትርአያ ውላድካ፣ በቃ ሪኣ ኣለዋ ውላደይ። ሕጂ እውን ራብዓይ ግዜ ኦፕሬሽን ክትገብር ማለት እዩ። ብገንዘብ ከዓ ጠጠው ኢልና ኣለና ማለት እዩ። ክትገብር እንድሕር ኮይና እውን ወላ ሓንቲ ዓቕሚ የለን። ማማዬ ኣደይ ትማማ ኣቲ ማማዬ። እዚ ስቅያታ ንኽድሕን ኦፕሬሽን ስለ ዝተባህለት ግን ዝነበራ ገንዘብ ብምሉኡ ስለ ዝወደኣቶ፣ ክቡራት ኣሕዋት ክትሕግዝዋ ኢና ንልምነኩም። ኣብዚ ሕጂ እዋን ከኣ ኣብ ከቢድ ሽግር ትርከብ ኣላ እሞኒ፣ ሓደራኹም ኣለናልክን ንበላ። ንዓኹም ሒዝና ሓፊርና ኣይንፈልጥን ኢና እሞ። ናለ ኤርትራውስ ኣብ ዘላ ሃልዩ ካብታ ዘላቶ ክመቅል እየ ነቲ ዝተሸገረ ሓወይ ዝብል እዩሞ ኣብኦም ዓቢ ተስፋ ኣለና። ን5 ደቂቕ ደይድቅስ ኣላ ብለይቲ። ማማዬ ኣደይ ትማማ ኣቲ ማማዬ። ማማዬ ኣደይ ትማማ ኣቲ ማማዬ። ሰላም ሰላም፣ ከመይ ትኾኑ ኣብ መላእ ዓለም ትርከቡ ኣሕዋት? ሕጂ ኣብዚ ግዜ ኣዴና ዝገሃርያ ኣብ ከቢድ ኩነታት ዘላትሉ ግዜ ኢደ ኢድካ ኢልኩም ክትሕግዙና ኢና ናባኹም መጺና ዘለና። ኣዴና ዝገሃርያ ከምቲ ቀዲምና ኩሉ ኣብ ሶሻል ሜድያ ተዘርጊሑ ዝረኣኹሞ ብተደጋጋሚ መጀመርታ ሕማም ካንሰር ኣሎ ተባሂሉ ሃንደበታዊ ሓደጋ ኣጓኒፍዋ፣ መቑረጽቲ የማናይ እግራ ኣጓኒፉ፣ መሊሱ ድሒሩ ሕጂ እውን ኩሉ ነገር ወዲእና ኣለና እንዳተባህለ ከሎ እቲ ካንሰር ተራእዩ ተባሂሉ ካልኣይ ግዜ እውን ብኣመና ዘሰቅቕ ምኽንያት ክልቲኡ መሓውራ ስኢና ኣላ። ክልቲኡ ተኣልዩ ኣሎ ካብ ነብሳ። መሊስካ እዚ ኩሉ ከይኣክል፣ እዚ ኩሉ ወዲእና እንዳበልና ከኣ እቲ ዝዓበየ ሽግር፣ ነዚአን ስድራ ተደጋጋሚ ሽግር እዩ ዘጓንፈን ዘሎ። ሕጂ እውን ኣብቲ ተቖሪጹ ዘሎ ላዕለዋይ ወገን ኣብኡ እውን ሕማም ተራእዩ ኣሎ ስለ ዝተባህለ መሊሱ ኦፕሬሽን ተኣዚዙ ኣሎ። እወ፣ ኣነ ዝጋህርያ በኹሪ ጽዮን ተባሃልኩ። ን4 ዓመተይ ኣብ ቃንዛ፣ ኣብ ስቓይ፣ ኣብ መከራ እርከብ ኣለኹ። ኣብ ሱዳን 2 ዓመት፣ ኣብዚ እውን 2 ዓመትን 3 ወርሕን ኣብ ሱዳን እግረይ ተሰዲዳ። ኣብዚ ምስ መጻኹ እውን ባዕሉ እዩ ዝስበር፣ ብመሪር ቃንዛ እስበር። ኣብዚ እውን ኦፕሬሽን ሕጂ ሰዲዶማ እግረይ ማለት እዩ። ድሕሪ ምስዳድ እውን ሕጂ 4 ወርሒ ገይረ ዘለኹ፣ እዛ ሓንቲ የማነይቲ እግረይ ካብ ትኸይድ። ሕጂ እውን ዳግማይ ኣብ ቃንዛ፣ ኣብዚ ትርእይዎ ዘለኹም ዓቢ ነገር ሕበጥ እዚ፣ ኣብ ከቢድ መከራ፣ ኣብ ከቢድ፣ ኣብ ከቢድ፣ ኣብ ከቢድ፣ ን5 ደቂቕ ደይድቅስ ኣላ ብለይቲ። ን5 ደቂቕ ደይድቅስ ኣላ ኣብ መዓልቲ ምስ ጓለይ። ተደጋጋሚ ኮይኑ፣ ወላ ከማን ከምዚ ስንደይ ብጠጠውካ ከላ ትስበር ዘላ፣ ኣብ ዓራታ ከላ ትስበር ዘላ። ነዊሕ 4 ዓመት ኣብዚ ከላ ምስ ትሪኣ ማለት እዩ። 2 ዓመት ኣብ ሱዳን ጌርና፣ 2 ዓመት ከዓ ቱርኪ መፂና ማለት እዩ። ሓፈሻዊ ከዓ ራብዓይ ግዜ ሕጂ ኦፕሬሽን ይብሉ ኣለዉ። ኣዕረፈትን ከማን ሕጂ 4 ወርሒ ጌራ። እንታይ ኣጆኺ፣ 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 ኣጆ። ኩሉ እቲ ሽግር ዝፈልጥዎ እዮም። ብምሉኡ ሽግር ቅድሚ ሕጂ ንኩሉ ሰብ ከይተሓለሉ ዝሓገዙ ኣሕዋት ኣለዉ። ናለ ኤርትራውስ ኣብ ዘላ ሃልዩ ካብታ ዘላቶ ክመቅል እየ ነቲ ዝተሸገረ ሓወይ ዝብል እዩ እሞ ኣብኦም ዓቢ ተስፋ ኣለና። ኣጆኺ። ሕራይ። እወ፣ ከም ንፈልጦ የሕዋት፣ ኣርቲስት ዮሃና ጸጋይ ሓፍትና ኣዝያ ንፍዕቲ ኣርቲስት እያ። ብምኽንያት ናይ ኣዲኣ ሕማም ከኣ ብዙሕ ከተፍሪ እንዳኸኣለት እንከላ ኣብ ከቢድ ጸገም ኣላ ማለት እዩ። ስለዚ ከም ንፈልጦ ንሕና ከማን ቅድሚ 2 ዓመት ከምዚ ቪድዮ ሰሪሕና ነይርና። ክሳብ እዚ ሕጂ እዋን ከኣ ኣብ ከቢድ ሽግር ትርከብ ኣላ እሞኒ፣ ሓደራኹም ኣለናልክን ንበላ። ንዓኹም ሒዝና ሓፊርና ኣይንፈልጥን ኢና እሞ፣ ህይወት ክብርቲ ወላዲትና ከነድሕን ንላበወኩም። ኣርቲስት ዮሃና ጸጋይ ኣዲኣ ኣብ ከቢድ ሽግር እያ ዘላ። ሰለስተ ግዜ ናይ ኪሞ፣ ናይ መጥባሕቲ፣ ናይ መንሽሮ፣ ናይ ካንሰር ጌራ ከርተት እያ ትብል ዘላ ምእንቲ ወላዲታ ክትብል። ንዮሃና ሓፍትና ከኣ ኣለናልክን ንበላ፣ ኣሕዋት ንኹና፣ ንሓግዛ፣ ነጸናንዓያ ኣብቲ ዘላቶ ኩነታት። እወ፣ በቲ ዓቕምና ዝፈቕዶ ማለት እዩ። እቶም ክንሕግዝ ዝኽእል ኣብ ጎፋውንድሚ በቲ ዓቕምና 5 ቅርሺ ድያ 10 ቅርሺ ገንዘብ ተዋህላላይ እሞ በቲ ዓቕምና መሰረት ከኣ ንሓግዝ። እቶም ክንሕግዝ ዘይንኽእል ከኣ እዚ ቪድዮ እዚ ናብ ኩሉ ሰብ ክበጽሕ ሸር ኮፒ ሊንክ እንዳገበርና ኩሉ ሰብ ከም ዝበፅሖ ክንገብር ንኽእል። ብተደጋጋሚ ንመፅእ ኣለና። ንሕና ጥራይ ዘይኮነስ ብሓፈሽኡ ንዝመፀ ሰብ ክትሕግዙ ክትድግፉ ቀሊል ነገር ኣይኮነን። እሞ ምስ ኩሉ ሽግራቱ ሰብ ማለት እዩ፣ ግን እቲ ክግበር ዝኽእል ነገር ዋላ ሓንቲ ነገር የለን። ኣማራፂ ስለተሳእነ ከዓ ካብ ኣሕዋተይ ሓሊፈ ከዓ ናብ ዝኸዶ ስለ ዘየለ ማለት እዩ። ሕጂ እውን ራብዓይ ግዜ ኦፕሬሽን ክትገብር ማለት እዩ። ብገንዘብ ከዓ ጠጠው ኢልና ኣለና ማለት እዩ። ክትገብር እንድሕር ኮይና እውን ዋላ ሓንቲ ዓቕሚ የለን። እቲ ዝነበረ ከማን ካብ ሃገርና ጥራይ ካብ ንወፅእ 4 ዓመት ኮይኑ ኦፕሬሽን ክትገብር ጥራይ ራብዓይ ግዜ ብኩሉ ነገር በቃ ብገንዘብ ብስቃይ ብኩሉ ነገር ኣብ ሕማቅ ኩነታት ኣለና። ብዝከኣሎ ሰብ ክሕግዘና ከዓ ብትሕትና ሓትት ማለት እዩ። ብሰንኪ ሕማም ካንሰር ክልቲኡ እጋራ ስኢና፣ ሕጂ ድማ መሊሱ ኣብ ላዕለዋይ ሰለፋ ኣብ ከባቢ ጎና ስለ ዝተራእየ፣ ንዕኡ ድማ ኦፕሬሽን ክትገብረሉ ከም ዘለዋ ብዶክተር ተሓቢርዋ። ስለዚ ነዚ ዝኸውን ዓቕሚ ስለ ዘየለ፣ ኩላትና በዛ ጎፋውንድሚ ኢደ ኢድካ ኢልና። ክቡራት የሕዋት፣ ኣብዚ እዋን እዚ ኣብ ስቅያት ትርከብ። እዚ ስቅያታ ንኽድሕን ኦፕሬሽን ስለ ዝተባህለት ግን ዝነበራ ገንዘብ ብምሉኡ ስለ ዝወደኣቶ፣ ክቡራት ኣሕዋት ክትሕግዝዋ ኢና ንልምነኩም። ሰላም ሰላም፣ ኣብ ርሑቕ ቀረባ እትርከቡ ኣሕዋት፣ ሎሚ መፂአ ዘለኹ ብህፁፅ ሓገዝ ናይ ኣዴና ማማ ኣዝጋሃርያ። ማማ ኣዝጋሃርያ ብሕማም ካንሰር ካብ ትሳቐ ነዊሕ እዋን ከተማ ሓዋዊ ወፂኣ። ሕጂ ኣብ ቱርኪያ ትርከብ። ተወሳኺ ሕጂ እውን ካልእ ካንሰር ገይሩ፣ ቁስሊ ገይሩ ንላዕሊ ደይቡ ስለ ዝበልዋ፣ ተወሳኺ ካልእ ወፃእታት ኣድልይዋ፣ ዘለዋ የብላን። ናይ መወዳእታ ወዲኤ ሓገዝ ክንሓትት ኢና ናባኹም ናብ ኣሕዋትና መፂና ዘለና። ንዓኹም ሓግዙና። ብሰንኪ ዘጋጠማ ሕማም ካንሰር ክልተ ኣእጋራ መቑረፂ ኣጋጢምዋ ማለት እዩ። ኣብዚ ድማ ሓገዝኩም ደገፍኩም ስለ ዘይተፈለየ ክሳብ ሕጂ ሕክምና ክትገብር ጸኒሓ። ሕጂ ግን ኣገዳስን ህጹጽን ብፍላይ ኣብዚ ከባቢ ናይ ጎልኣ ናይ ኦፕሬሽን መጥባሕቲ ኬሞትራፒ ስለ ዘለዉ ዝተኻእለኩም ከምዚ ብስእሊ ዝረኣኹም ማለት እዩ። ከም ትኸደምኩም ገበርትን ተሓጋገዝትን ኩልኹም ናይ ኢድኩም ኣይትስኣኑ እናበልና ክትተሓጋገዝዋ ንላበወኩም። ክብረት ይሃበልና። በተን ዘለዋ ቁሩብ ካብ ጎፋውንድሚ ዝረኸብናየን ቅድሚ ሕጂ ክንታኾስ ጸኒሕና ማለት እዩ። ሕጂ ግን ኣብ ካልእ ምልክት የርኢ ኣሎ። ድሕሪ ክልተ እግራ ተባሂሉ ከም ብሓድሽ እቲ ምልክት ይረአ ስለ ዘሎ፣ ንሕና ከዓ ካባኹም ሓሊፍና ኣብ ንኸዶ የብልናን እሞ ሓገዝኩም ክትገብሩልና በዚ ኣጋጣሚ ንብምሉእኩም ኤርትራውያን ኣሕዋተይ ኣብ ደገ ዘለኹም ይኹኑ ዋላ ኣብ ዓዲ ዘለኹም ንብምሉእኩም ናባኹም ንምዕቆብ ኣለና። ሓግዙኒ፣ ብጸሎትኩም ብገንዘብኹም ሓግዙኒ፣ ሓግዙኒ ኣሕዋተይ ደቀይ ሓግዙኒ። ብጣዕሚ ጭነቕ ኣለና። በቃ ኣብዚኣ ንጭነቕ፣ ኣብ ከቢድ ጭንቀት ኢና ዘለና። በቃ ኣብ ከቢድ ቃንዛ፣ መሪር ቃንዛ ኢና ነሕልፍ ዘለና። በቃ ብኩሉ ነገር ሕጂ እንዳኸፍኣኒ ኸይድ ስለ ዘሎ፣ ሕጂ ኸኣ እዛ ተሪፋ ዘላ እንታይ ከም ትኸውን እግዚኣብሔር ሒዝዎ ኣሎ እሞ፣ ን5 ደቂቕ እውን ክድቅስ ኣብ ለይቲ ድቃስ የለ፣ ኣብ ቀትሪ ኣብ ታክሲ ክትስቀል ከም ጨርቂ ተሓፊስካ ከቢድ ቃንዛ። ብጣዕሚ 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 ኣደ ከምዚ ትርከብ። በቃ ውላድካስ ከምዚ ትርአኒ ኣደ። ናይ ኣደ ቃንዛ ስጋ ኣይትርአየ ውላድካ። በቃ ሪኣ ኣለዋ ውላደይ። ዓቕምኹም ሓግዙኒ ብጸሎት ብገንዘብ ዓቕምኹም ሓግዙኒ። ብጣዕሚ ከቢድና፣ ኣነ ብጣዕሚ ከብደኒ ኣሎ በቃ። ኣሕዋት፣ ከምዚ ትርእይዎ ዘለኹም እዘን ስድራ ኣብ ከቢድ ሽግር እየን ዘለዋ። ገሊጽካ ዝውዳእ ኣይኮነን። ግን ኩሉ ኣብ እግዚኣብሔር ኣምላኽ ኣሚንና ነቲ ዘሎ ሽግር ከኣ ከም ኩሉ ግዜ ኢደ ኢድካ ኢልኩም ብኩሉ ነገራት ክትሕግዙና ደጋጊምና እንዳ ለመንና ብዝተኻእለኩም መጠን ኢደ ኢድካ ኢልና ነዘን ስድራ ካብ ሕማቕ ነገር ነድሕነን። ንኹሉ ትገብርዎ ከኣ እግዚኣብሔር ኣምላኽ ባሪኹ ይሃብኩም።